سلام تعنا هبلي كما اللهم كما يتقنيو كبرات فتواتن تختاتلتي إشدن رياكتسوان أنا بوغني إغزيابيهري مسجن سلام الله كم زخماي كم تلو بعد منو تسفايم نونا لو معند فيديو كنسجرينا نونا لو معند فيديو كابن ريو مار استغدايا تقدم بيلز نقركم صنعاتي هبكا حزب تግራይ ኢሎም አለው ማለት እዚ ዝበሉ ብዙሓት ሰባት ብዘረባ ጌታቸው ረዳ ብጣዕሚ ዝተቆጥዑ ሰባት እዮም ንምንታይ ከምዚ ዓይነት ዕውርን ደልሃመትን ዝኾነ ዘረባ ይዛረባሎ ዝብል እዩ ኤንዌይስ ናይ ውልቀ ርእይቶ ዋላ እኳ ተዛሪቡ እንተኾነ ብዙሓት ሰባት ዝቆጥዑ ጉዳዩ ግን ከምዚውን ይበሃል ድዩ አቢልዎም ኣሎ ክትሪእዎ ኢኹም ኣብቲ ናይ ሎም ዓንድ ሪአክሽን ይሄንን እናስቁሙ ከዛ በኋላ አይ በቃ ከተኩሽ ካልገባው በስተቀር አይዋ አብይ አህመድ እንዲደሰት ፖለቲካዊ ሁኔታ ስትናገር እነዛን የዘር ፍጅት ሰለባዎች አስብ መንነትኩ አፍጥና በልዋ ወይ ኦሮሞ ሆኑ ወይ ሐራይ ሆኑ ወይ ተጋዋይ ሆኑ ሓደ ሓውና ኸኣ ማለት እዩ ምስ ኤርትራ ዝተጻመደ ፈጺሙ ኣይክሰዓርን እዩ ብስሩ ተሳዒሩ ኣይፈልጥን እዩ እመኑ ኣይተእመኑ ብፍላይ ከዓ ኣብ አዲስ አበባ ዘለኹም ይኹኑ ኣብ ካልኦት ዘለኹም ተስፋኹም ቁረፁ ዝብል መልእኽቲ ልይኾሎም እዚ ጉዳይ እዚ ብኻልእ ባህላ ተጻሚድና ኢና ኣይትስዑርናን ኢኹም ዝብል እዩ ስለዚ ብዙሓት ሰባት ድማ ነዚ ጉዳይ እዚ አንታ ሰብ እዚ ጥዕና ኣለዎ ድዩ ንጻመድ ንጻመድ ብዘየገድስ እዚ ጽምዶና ሓሳብ ክንደይና ይዝኣክል ሓቃውን ርትዓውን ምዃኑ እኳ እንተዘይተፈለጠ ንሕና ግን ኣብ ልዕሊና ንዝወርድ ዝኾነ ይኹን ማሕሰይቲ ባትል ፊልድ ክንከውን ኣይንደልን ኢሎም ክቃወምዎ ጀሚሮም እዮም ብዙሓት ሰባት ጉዳይ እዚ ካባይ ጀሚሮ ኣነ ዝቃወሞ ጉዳይ ስለ ዝኾነ ማለት እዩ ኤኒዌይስ ኣብቲ ዘረባ ክነድህቢና ሪአክት ክንገብረሉ ኢና ማለት እዩ ምስ ኤርትራ ዝምድና ዝፈጠረ ሓይሊ ፍጹም ኣይሰዓር دحندل كدع مالت كنتاي مالتي كدع لا خمس حجي تصمدو نحنا فصيمنا نبعل سلطنن نبعل وفين نبعل كيروس يقرتا كيبهالو كنسرحينا زبلو زلو بعل سوا شكوريم مالتيو بسرو كالوت يقرتا والا خغبرولم تخونه فصيمنا نحنا ግን بسرو يقرتا كيبهالو نغبرينا زبلو والو مالتي ابزو غداي زي كوا زسحق ነገሩን ኣሎ just is a little bit funny من يقرታ ገበር ዘይገበርና ይፍለጥ ደሃን ንስኻትኩም ከይቅርታ ትበሃሉ ዲኹም ሽዑ ዝረአዩ ዝኸውን ግን አገራም ዝኾነ ዘረባ ስለ ዝኾነ ኣብቲ ሪአክሽን ተሰምዑ ኢኹም እነዚኦም ምሕረት ተገይሩ ህዝባዊ ግንባር እሞ እዚኦም መቅረደ ይበሃሉ ገበን እዮም ፍጹም ደለው ስለዚ ነዚኦም ምሕረት ወላ ኣነ ይቅበሎን ሓደ ሓውናሲ ኣብ ዝሓለፈ እዋን ሉዋ ቲዩብ ወይ ከዓ ናይ ህፃውንቲ ቆልዑ ኣብ ትግራይ መደብ ዘቕርብ ሉዋ ቲዩብ ዝበሃል ቆልዓ ኣሎ ንሱ ከዓ ናውል ስዒድ ትመስል ኢኻኢሎምኒ ዝብል ሕቶ መፂሉ ቀሪቡሉ ነይሩ ብስነ ጥበባዊ ስራሕቱ የድንቆየ ብጣዕሚ ንዑ እንዳረኣኹ እንዲዓብየ ስለ ዝበለ ብዙሓት ሰባት ተቃዊሞሞ ይቅርታ ሕተት ተባሂሉ ንሕና ከዓ ኣሜዚንግ ኢልና እንታይ ይቅርታ ዝሕተት ጉዳይ ኣለዎ ንሓደ ሰብ ኣነ ብስነ ጥበባዊ ስራሕቱ የድንቆየ ኢለ ብዘየገድስ ዘድንቆሉ ፐርሶናሊቲ ኮ ክህልወኒ ይኽእል እዩ ግን ዘየድንቆሉ ክፋል የብለይን ማለት ኣይኮነን እንታይ ማለት እዩ ተዘረባዚ ኣገሪምዎም ኣሎ በቀዳማይ ኣብ ማሕበራዊ ሚድያ ቅርብ ኣውዓውዐ ነይሩ ዳን ኤንዌይስ እዚኦም ኩሎም ኣብቲ ናይ ሎም ዓንቲ ቪድዮ ኣካል ትሕዝቶታት ዝኾኑ ጉዳያት እዮም ንስኻትኩም እንዳተገረምኩም ክትሰሚዑኹም ኣነ ከዓ እንዳተገረምኩ ሪአክት ገብረልኩም እየ ነዚ ቻናል እዚ ሓዲስ ተኾይንኩም ሳብስክራይብ ላይክ ካሜንት ሼር ብምግባር ናብ ካልኦት ኣባፅሑ ክብለኩም እየ ዝደሊ ንቐፅል እሞ በታ ቀዳመይቲ ቪድዮ ንጀምር እስከ ይሄንን እናስቁሙ ከዛ በኋላ አይ በቃ ከተኩሽ ካልገባው በስተቀር አይዋ እኔ ባላምንበት ነው በቃ አስተዳዳሪ የሚባለው አስተዳዳሪ ይገባሉ እኔ ጣጣው ምንድን ነው የትኛውን አስተዳዳሪ ይዘልቀው ሁማራ ከለቀቅ ነው 5 ዓመት ሞልቶ የረዳው አስተዳዳሪዎች አንዳንዶቹ በፈቃደኝነት ወደ እናንተ ገብተዋል አንዳንዱ ቆምሉላ አስተዳዳሪ ሰሞኑን ተበልጠው ከሆነ ሰፈር የመጣ አስተዳዳሪ ቃፍታ ምን እንደሆነ ማያውቀው አስተዳዳሪ ተመድቧል ቃፍታ አካሉ ቃፍታ የት ነው ጨረቃ ላይ ነው ወለጋ ነው በፍጹም ማያውቀው የቃፍታ ማህዳሪያ ተዋይሊ ብደም ፍቅር መስሎኩ ባይሆን አሁን አይወበሉን እናንተ ባትቀበሉ ግርም ኣብቲ ትግርኛ ማእኸል ክዛረብ ከሎሲ እተጎን ዘሎ ኣይተደመቀ ኮሎኔል ደመቀ ማለት እዩ ቅረታ ሹመ ስለ ዘሎ ምስቲ ታይትሉ ይፅዋዕ ዘለዎ ሰብ ንሱሲ ክምሲሉ ሲሒቁ ኤኒዌይስ ዝኾነ ሓቂ ይርዳእካ እዩ ምስ ሓሶት ክትኣርግ ትኽእል ኢኻ ኣብ ሓቂ ግን ሓንቲ እንድያ ትፈልጣ ኢኻ ታፈለጣ እዩ ሰብ ክርብሽ ዝኽእል ከምቲ ዝመስለኒ ተወደበይ ዘውደ ተመብኡ እውን ይዛረቡ ነይሮም ወዲ ሰብዓ ውልቃይት ምዃኖም ብዙሕ ግዜ ገሊፆም እዮም ሓሳቦም እውን ኣረዲኦም እዮም ኣቦኡ ወላዲኡ ማለት እዩ ኣብ ድምፂ ወያነ ዝነበረ ዶክመንተሪ ትሰምዕዎ ነይርኩም መብዛሕትኡ ግዜ ኩሉ ሰብ ዲደብልዩ ሰሚዕዎ እዩ እዚ ከዓ ወዶም እዩ ምስ ሰብ መዚ ጉዳይ ስለ ዝነበሮን ገዝኡ ስለ ተሓደገና ከምዚ ዓይነት ጉዳይ ኣቲ ዝብሉ ብዙሓት ሰባት ኣለዉ እዮም ኤንዌይስ ኣብ በዓል እዚኦም ቅድሚት ኮይንካ ኢኻ ትዛረብ ናይ ጌታቸውን እሽለይ ንግምግሞ ዘረባ ኣሎ ንዕኦም ክትሕጉስ ወይ ከዓ ከብዶም ማለት ፅቡቅ ክኸውን
ምግባር ማለት ምስባት ንክትረዳዳ እሲ ትናትካ ዘሎ ድሌት ወይ ከዓ ባህጊ ቅንስ ከተብል ሞ ትናይ ካልኦ ተቀዲምካ ክትመስል ንሳቶም ንዓኻ ኣይ ንስኹም ደኣ ክትበሃል እኮ ንቡር እዩ ግን ኣመና ውፅእ ዝበለ ሶኢሉ ዝፍለጥ ሓሶት ናምፃኻ ምዝራብ ግን ኣለ ኣይኮነ ማለት ሓደ ሰብ ኣመሓዳሪ ደቃ ብዙሓት ንፈልጦም መሓዙት ዝዕሉልና ዘዋጉዕና ብቀረባ እዋን ንፈልጦም ኣብ ቀረባ ቦታ እውን ንረኽቦም ክሳብ ሕጂ እውን ደው ኢልና ክንረኽቦም ንኽእል ብዙሓት ሰባት ስለ ዘለዉ ኣብ ሕመራሲ ብዛዕባ መን እዩ ዘመሓድሮ እንታይ እዩ ዝግበር ነይሩ ኣብኡ ዝመሓደር ዝነበረስ ኣፍልጦ ዘየብሉ ሰብ ጥራሕ ኣይኮነን ዘመሓድር ነይሩ ብዙሓት ሰባት ካብ 97 ዓመተ ምህረት ጀሚሩ ሰፈራ እውን ሙሉእ ብሙሉእ ምንባር ዝጀመሩን ምምሕዳር ምጥያሽ ዝጀመሩን ሰባት ከም ዘለዉ ኣፀቢቕና ንፈልጥ እኳ ዳስ መብዛሕትኦም ቀረባ ቤተሰብና ኣሕዋትና እዮም ኣብቲ ኣካል ናይቲ ምጥያሽ ወይ ከዓ ናይ ሰፈራ ተዋሲኦም ዝነበሩ እውን ማለት እዩ ንሕና እውን ቅርበት ስለ ዘለና ናፍቲ ቦታ ብደንብ ኢና ንፈልጦ ስለዚ ሕመራ ዘይፈልጦ ሰብ ጥራሕ ኣይኮነን ዝኸዶ ዝፈልጦ ተወዲዱ ዝዓበየ ኣብቲ ዓዲ ነባር ዝኾነ ሰብን ኣለዎ ዝኸምዚ ዓይነት ነገራት ንብዙሓት ሰባት ከቁጥዕ ንቡር እዩ ማለት እዩ ምፈልገው መልእክት ለጌታቸው ስትናገር ንግግርህ በዘር ፍጅት ሰለባዎች ላይ ስለሚፈጥረው ህመም አስብ ስትናገር አንተ በተናገርከው ነገር ምክንያት አንተና ባልደረቦችህ በተናገራችሁትና በመራችሁት ነገር ምክንያት ህይወት ያጡ ቤተሰቦች ወንድሞች ልጆች እህቶች አባቶች እናቶች ያሏቸውን ሰዎች በተመለከተ አስብ ያንተን ህይወት ለማትረፍ ህይወታቸውን የሰጡትን ባለህልሞች ገዳያቸውን ደጋግመህ በማወደስ መላልሰህ ትግደላቸው ልንወዳሉ ደጋግመህ ትግደላቸው አብይ አህመድ እንዲደሰት ስለ አብይ አህመድም ሆነ በኢትዮጵያ ውስጥ ያለው ፖለቲካዊ ሁኔታ ስትናገር እነዛን የዘር ፍጅት ሰለባዎች አስብ መንነትኩ አፍጥና በልዋ ወይ ኦሮሞ ሆኑ ወይ ሓላይ ሆኑ ወይ ትግራዋይ ሆኑ ተጋሩ ተኾንኩም በትግራዋይ ፖለቲካን ትግራዋይ ረብሓታትን ትምርሑ ተዘይኮንኩም ከአናቶም ንመስለም ኢናቶም ያላጥፉ መስኦማ አልሕምና ኸዓ ክነስታረኩም ኢና በልዋ አልሕምና ክነስታረኩም ኢና ባዕልኩም ተምፅዎ ዘለኹም ጭካነን ድንቁርናን ኣብ መወዳእታ ሳዕቢና ከይከፋኩም ኢልኩም ኣነፅርሎም ኣይተቀባጥርሎም ኣብርሃ ገብረ ዝበሃል ኣብዚሕዎ ኣሎ ማለት እዩ ስለዚ ልክዕ ክንገሮ ክእል ኣሎ ኣብዚሕዎ ኣመናሲ ኣብዚሕዎ ንስኻ እንታይ ይምልከተካ ብዛዕባ ናይ በዓልትና ማንነት ማለት እዩ ንስኻ ማንነትካ ንባዕልኻ ጠፊእካ እዩ ዘሎ ትግራዋይ እንተለኻ ትግራዋይ ኮንኩን ኣነ ፍጹም ሓሶት እዩ ከምዚ ዝበሃል መንነት ዝበሃል ነገር የለን እናበልካ ተወግዕ ድንሹእ ደኣ እሞ ንስኻ ናይ ካልኦት ሰባት ማንነት ትነግረሉ ወላ ሓንቲ ነገር የለን ካልኣይ ከዓ ተጋሩ መንነቶም መሪፆም ወይ ከዓ ኤቢዩ ክኸውን ዘለዎ ኢሎም ዝተዋቅዖም ህዝብታትን ሰባትን ዘይኮኑሲ መንነቶም ዝፈልጡ ደቀበይ ምዃኖም መጸቢቆም እንዳዓዲዖም ዝፈልጡ እዮም ንስኻ ኣብ ኤቢ ዝበሃል መንነት ክልትዩ ኣብዚ ድኽተክል ናበልካ ዓዲ ምትካል ዝኣበየካ ማለት እዩ ንሕና ኣብ መበቆልና ኣብ መሬት ትግራይ ኢና ንርከብ ናይ ተጋሩ መሬት እዩ ትግራይ ተወዲኣ ዛሲት ኣብኡ ዝነብሩ ወለድና ክሳብ ተዓዲ ኢትዮጵያ እንድሕር ኮይና ትግራይ ትርከበሉ ኢትዮጵያውያንና እንድሕር ደኣ ትግራይ ሃገር ኮይና ተጋሩ ኢና ንኸውን ሽዑ ባንዴራና ህልወና ሰንደቕ ዓላማ ህልወና ሕገ መንግስቲ ህልወና ንስኻሲ ኣየናይ ቤት ኮይንካ ኢኻ ደሚርና ክንቅጥቅጥ ኢና ደሚርና ክንወቅዕ ኢና ከምዚ ጌርና ክንልሕመኩም ኢና ገለ ትብል ንባዕልኻ ንበር እስከኡ ንቐደም መጀመርታ ማለት እዩ ንበር ንስኻ ብስነ ስርዓት ምንባር ዘይከኣልካሎ ዓዲ ገዲፍካ ሃዲምካ ኣብ ካሊእ ኮይንካ ኣስተሪሕኻ ትነብረሉ ዓዲ ኮይንካ ሲካ ተውግዑ ዘለኻ ናይ ህልወሳ ወግዒ ኣብናትና ህዝቢ ስነ ልቡና ዝፈጥሮ ፀገም መን ኢኻ ንስኻ ሓሙሽተ ማንነት ናይ ዓዲ እንዳመቃቐልካ ትኮይንኩም ከምዚ ይኾኑ እንተዘይኮይንኩም መን ኢኻ ተገድና ንዓኻ ዓርስኻ ሓሊኻ ኣኽቢርካ ሰብ ትነብር እንድሕር ደኣ ኮይንካ ከቢርካ ነበር ዘይትነብር ተኮይንካ ማንም ዘኽብረካ ዋላ ሓደ የለን ልክዕ ክትነገር ሰጢልካ መስመርካ ተኣቱ ኣብ ሰዓት እዚ ንሕና ፅልእና ብብሄሩ ዝመፀ ሰብ ዘይኮነ ሳብ ልዕሊ ህዝብና ኩናት ዝፈጠረን ሽግር ፈጢሩ ንህዝብና ድልሃመት ዘእትወን እዩ ስለዚ መንግስትኻን መንግስቲ ኢትዮጵያን እዚኦም ተሓባቢሮም እዮም ንህዝብና ሽግር ፈጢሮምሉ ክትፈልጦ ዘለካ ማለት እዩ ንስኻ እንታዋይ ስለ ዝኾንካ ኢኻ ቅጫሪ ኮይንካ ሒዝካልና መፂኻ ኣብዚ መፂኻ ተዛረበና ዘለኻ ንዓና እኮ ሃንዛይ ኮንካን ሒዝካ መፂኻ ሽግርን ዓፀቦን መከራን ውድመትን ስርቅን ጥፋኣትን ሒዝካ መፂኻ ማለት እዩ መሬት ንድሕሪ 30 ዓመት ክንመልስ ኢና ኢልካ ኢሉ ዝመፀ መንግስትኻ ገዲፍካ ሳውዚ መፂኻ ንስኻ ናይ ሰብ እንታይ ዝበሃል ፈትፋታይ ኮይንካ ትመፅእ ዝሕፍር ነገር እዩ ካልኣይ ከዓ ማንነትኩም ኣፃርዩ ትብል ንስኻ ንባዕልኻ ዘፃረኻ ኣይትፈልጥን እኮ ኣይ ንስኻ እንዲኻ ተፀራራይ ማንነት ኮይንካ ጠጠው ኢልካ ዘለኻ ንሕና ተጋሩ ማንነት የብልናን ትብል ዕረፍ ጌታቸው ምስ ጌታቸው እንታይ እዩ ክድኣ እስኪ ስማዕ ጌች ኣነ ሕዚ እዚኦም መስሓቅቲ እዮም ጌታቸው ክዝክሮ ይደልን ሓድሽ ጌታቸው ይቕበል ዘሊ ተናይ ቀደም ጌታቸው ጁንታ እዩ ሕዚ ኣነ ዘለዓለመይ ህወሓት ክኸውን ኣይቆረብኹን ናይ ህወሓት ፖለቲካ ኣይዲዮሎጂ እውን ዝቆረብ ኩሉ ኣይዲዮሎጂ ይኮነን ስለዚ ስቂልካ ንድሕሪትና ዘከርካ ይትምለሰልኒ ሓደ ናይ ቀደም ብፃየ ይደውለልና ሕዚ
تحاولني صميدة ونقدر يقول هبتم ناي دقا في صمدي مع جيتشرن مستقرأ من يسرن خالت مسحمنا ورنا قدم مرارحة بعد صف عمر غيركم رأيكم تجري مبلن تاي زجر ملك هيولو حيل تاس أمدو وإحنا جو مسئنا الدساء مسمن تلناكم عاوي ناي بعضهم تحبوا أثريس تردينا لنا تحبوا اللي بعتي صريح هم تداليهم اللهم لأن مس إرتراز زمدنا فترة حيل فوتو ما يتعب بقص هنا كركا عدساو هذا فوتو وذلو حاله أجندة من أتخم حلال فلم زغل دليتكم أطوار دليتكم درون دليتكم بزعة عاطعو بعبي أحمد حنجرنا مسكنا تجراين مقالن كنا محجرنا لك تحسب زلها ناهيج أن بوليتيكا تساس زلها شو من يعمل يسترنا يبتصقنا كي تحسوا شد عراي حجي نايز حاونا حساب فلطي كلتا نطبتاتي تزاريبو اتحدا أبدي سازلخمون تسفهم قروصو يلو ملእኽቲ ዝለኣኸለና ተመዲሳ ዘሎ እዩ ንስኻ እንታይ ማለት እዩ كنا محدرين لكم تحاسبوا ስለዚህ ልቡ ኣብ ምምሕዳር እዩ ዘሎ ገና መን የመሓድራ መን ይኽመርሕ ዓዲ መን ይሹመኛ ይኸውን መን ይነትዓድ ሽዎ መላ ዝብል እምበር ዝመፅእ ጣጣ ነቲ ህዝብና ይጎድእ እዩ ውግእተ ተላዒሉ ሽግር ይፈጥር እዩ ዘይንሽከሞም መዋፅኦ እዩ ዝኸውን ገለገለ ዝበሃል ነገር ንሱ የብሉን ከምኡ ዝበሃል ሓሳብ ዘለዎም ከይመስለኩም ዞም ከምዚ ኢሎም ዝዛረቡ ማለት እዩ ስለዚ ኩሉ ግዜ ሰሚዕኹም ተኾይንኩም ድሕሪ መረፃ ዋላ ዝብሉ ቶም ተቃወምቲ ውድቡን ሓዊሱ ማለት እዩ ድሕሪ መረፃ መን ይኽመሓድራ ከብስሩ መንግስቲ ኸል ልቦም ኣብ ምምሕዳር ክሳብ ሕጂ ኣሁንም እዛው ነው ኢሉ ሕጂ እውን ክሳብ ምምሕዳር ገለ እዩ ዘወግዕ ዘሎ ካልኣይ ከዓ ንስኻ ተፈራርሑ ዘለኻ ድሓን ፅቡቕ ኣፈራርሖም እንቶም ኣብ ካሊእ ዓዲ ዘሎ ህዝብና ድሓን ድዩ ስኻን ባዕልኻ ድሓን ዲኻ ፀገማይ መፀካ እንዶ ሽግር የለን ዶ ተዘየሊ እዩ ስዌልዳን ዋላ ኣፈራርሖም ለይትን 24 ሰዓት ዋላ ኣፈራርሖ ዋላ ሓንቲ ፀገም የብሉ ኣጣኽነ ምፅኢና እናበልካ ናብ ዓዲ ተምፆ ዘለኻ ሓዊ ዘይርድአካ ተኾይኑ ካልኩሌሽን እናሰርሕኻ ንሕና ክንስዕርና ስዒርካ መፂኻ እንታይ ኢኻ ትዋጠውዚ እንታይ ዘለካ እንታይ ትገብር እስኪ ትገብሮ ነገር እስኪ ተዛረብ ቀደምሲ ብሄራዊ ጭቆናን ወፃዕና ብልዕልና ስለ ዘሎ ከይድና ነቲ መንግስቲ ኣፍሪስና ክነመሓድርና ኢልካ መፂኻ መሓዲርካ ማለት እዩ ተወዲኡ ሕጂ እንታይ ኢኻ ትገብር ትደሊ ከመሓድር ብኸምኡ ኢልካ ከይተሓስቦ ብስራው ዝመፅኡ ሰብ ከምዚ ዓይነት ውዳበ ዝበሃል ገለገለ ዝበሃል ዝሰምዓሉ ኩነታት የለን ኣብ ዘለኻ ኮይንካ ንባዕል ተተቐቢሉካ ሓደ ዓብይ ዕድል እዩ እዚኣ ነግረካ ዘለኹ ማለት እዩ ነቲ ህዝብና ግን ጣጣ ይተምፃሉ ካሊእ በቃ ይትረፍ ትምምሕዳርካ ዓድኻ መሓደር ዓዲ የመሓድር ኩሉ ንስኻ ተመሓደር ክንብል ንሕና ክንጠፋኣልካ መወዳእታ እዚ ተነቑሒሉ ዝሓደረ እዩ ንስኻ ኣመሓዳር ይኩን ተደሊኻ ዘይምምሕዳር ንሕና ከዓ ናይ ምምሕዳር ድሌት የብልናን ክእለት እውን የብልናን ኣፍተር ኦል ንስኻ እውን ክእለት ከም ዘይብልካ ንፈልጥ ኢና ግን ድሌት ኣለካ ተድሌትካስ ብዓቐ ንግበሮ እዩ ናቲ እዚኣ ትግራይ ኣይተመሓድራ ዋላ ተሓንዲዱ ትዕስለ ሰራዊት ናይ ብልፅግና ዝመፅእ ካብዚ እንደገና ኣብ ትሕቲ መሬት ትግራይ ክውሕጦ እንተዘይኮይኑ ፈርጢጡ እንደገና መሽቱ ካድም እንተዘይኮይኑ ትግራይ ከም መሓድራ እዩ ማለት ዘበት እዩ ብትሩ ኣይሕሰብን ኢለካ ናይ ምምሕዳር ሓሳብ እዩ ዘለዎ ሳሕቢ እንኳን ደጊም ኢለካ እንኳን ደጊም ኣሕዋትና ኣብ ጎንና ኣሰሊፍና دحندل كدع مالت كنتاي مالتي كدع على خمس حجي صمدو حجي عليك قبلاني مع بالحاوي ما صمد هنداسي مني انا ايش هذا حق خلى خبوناي انا اتخلو لك ني اركا اتخلو نفسي جنب نب يلني لك جي مس وطاخو انا ما عارف حنت حتو تقرمن لا مالتي شي انت انا عدنا اتخنا نفرح زيادة حتى لا تنع زيادة فرح مبرتاير أدي تفرح غاشي تقدر ولا موبايل إذا تنيجي ريزاتو كورين خلو قال ملكين سمع أمره يخوف مثلا قال زيك الفوز زيك الرخيب النار لك الله تاون قاعد فرح الآن حرق ارتباط خانك يعني لا هو مزات سونك فرح قبا سمع ولا غير له تا مع بالعركة لا تكتب سلازي زواو جنبار كسع زخونة هذا معلتي كله ما بقرب بانديرا فقدوا مخانم رقصنيا زي معلت زي أذكره أنا جن إفريم بتغكل أنا جن إفريم سمع سيل كمالت أنا بقى خمسي مسيل أنا جن بتغكل نديلو دحر أنا جن وعلوكو زاتو زفرس نجار تخويني however زولك أنا تكملوسي حدا تزارب كذا حدا حسب حدا قدامي حسب اتخار أي حسب مستنا مجمر يا زنبر حسب زي السما مع كونتراست زجبر أيديا نحرك أخوينو on the contrary ويك however but جلا إلك تزارب بزيوم conjunction أبتقرين يا خا نجرجن يخون ده أمبر إلك تزارب نجرجن يلوسي توسع حسابي زبر يوم بسرو كفرس كويس يسمع سي وجنبار محر مخانو ما نمسب فولتو نقول نستجاجي يمحر
ንመንግስቲ ኤርትራ ዘካፍእ ሰብ እሱ ይኹፉ ከምቲ ትብለን ደለኻ ማሓሪ ኢልካንሞ ሓንቲ መዓልቲ ደኒኖም ክነብዕዮም ኢልካን እዚኣ ተሰሚዓትና ነዚኦም ምሕረት ተገይሩ ህዝባዊ ግንባር እሞ እዚኦም መቕረደ ይበሃሉ ገበን እዮም ብፍጹም ደለው ስለዚ ነዚኦም ምሕረት ወላ ኣነ ይቅበሎን መንግስቲ ነዚኦም ትምሕር ኣለኻ ትጋገለኻ ብል እምበር ኣነ ደው ኢለ ነዚኦም 3-4 ايش سوا عركي سمع عنده قال له شعبيه قيح مرات ولع طويله سبات بلاك الله سوا عركي حزبك محرا يكون كوني لك نزوم 3 عفل الحياه حرق لقطو لهم صنعها شمون كاي تقصوم يلكانيغا نزوم 3-4 سبات نوفو يوم ابكنهم زي بيچاوت ولد نزيوم محرت نزيوم حصاتكم اسمرا تايدي اسمرا دولو قال دفكروا زي عندها اسمرا زادلنا نكو نزيام كوم حصاتكم زدليوا زيوم سي اقراكم لنا ما وجاكم نحنا كواي قرتا غيرنا لك سمعنا نغرك منيخا سوا شكر ግን ኃጢአትካስ ይራአየካ ደብሱ ኣብ ከብድ ጥሙይ ኣብ ከብድ ጽጉው የለን ጥሙ ኢሎም ወለድና እኮ ሓቆም እኮ ሰዋ ሽኮር ግን ይራአየካ ደብሱ ትዝገበርካ ትፈልጦ ዶ ታይንታይ ከም ዝገበርካ ኣበይ ዓዲ መጽሓ ድራማ ተሰርሖም ዝነበርካ ትፈልጦ ዶ ብሱ ዓድዋ መጽሓ ካብዚ ትሪኦ ዘለኹም ትህንጻ ዚና የምን ምዃን ግለት ብል ዝነበርካ ኣብዘይ ይመልከተካ ማለት እዩ ስለዚ ንስኻኳስ ተማሒርካ ዓዲ ኣቲኻ ኣለኻ ማለት ትግራይ ምሒርካ እኮ ንዓኻስ ድሮ ምሳ ኣባል ጽምዶ ተባሂልካስ በቃ ብዛዕባ ጽምዶ ተኮይኑ ይዛረብ ጸገም ይውልን ግለት ተባሂልካ ካሜራ ተዋሂብካ ተፈቂድልካ ስለዚ ንስኻስ መሓራይን ዘይ መሓራይን ኮይንካ ንሶም ደምኩም ምሕርኻ ዘይኩም ምሕርኻ حسب مرعاسي ترفكر عاد حاجات محرد كتب دي غاي كتبنا يفلطن كمحرخ اليوم شعو تعذبيخا ግን ሰብ ንጆሮ ይዝነብር ፈቲኹም ጸሊእኩም ብፍላይ እዚ ሕጂ ዘሎ ጀነሬሽን ስለ ሕብረተሰብ አይገድሶ ስለ ሐላ አይገድሶ ዩቲዩብ እንደሐርካ ፊቱ ከመገሩ ዩቲዩብ ይራአይሉ ከመገሩ ቪው የምጽእ እሱ ጥራይ ዝሐስብ ፈቲኹም ጸሊእኩም ክሳብኩም ወሃኑ ዘይፈለጥኩም ናሳሐኩም ኪዱ ተአከቡ مسجد يردأكم منالبات حجي 30 لهم 40 بصحكم كردأكم كجم 50 بصحكم رأسكم كحكم لا صح أنا حزبنا فينا لا صح أنا خمس خليناكم كتحاسبوا ليكم تفكروا يا قدني تفكروا قديتنا أيوه تخابرنا خساب زينا برنا أبي ولا حنت لو تخنا متساعدنا خلنا قدر نحن ناسي انسى وعلى تخابير يزنبر تخابيرنا نخين نبرجن أبوشال ميدا زنزح زلو مرزي قليل مرزي كونن فاتيهم تصبغ دي أول حسا شكرينا مالتي سبيتي تسمع القرم يغرتايلو بقدامي محاورة ميديا قرب أوعوي عن يرودان سكاوت مال وقت مال نيرو مالتي صوت أخذ دليل مبروك وهي نيران دي جن بحثشان كل سب معريت حق صنخ جن ولا حد سب بأخ حزن ويكع خركوا لي يقولون أفتى قداي نقول استسمعكم أحواتنا مالتي زربوركم زخفا أخوكم في اللي أنا مالتي منم نقريب لاي نسخان قنصة زربا بلان زربا مثل الشرارف نقول لهم قلنا بشم زلسة بشم أبزح إرتروان دويلكم ليهم تجارو دويلكم ليهم تردادي ناس ترداهم سوات لهم زي ترداهم بحافش عن كل جماعة بشم زلو قدوس تقراي يقريتا يقول يقرتا مالت لمنታይ ጉዳይ ምዃኑ ዋና ነጥብ ተዘይፈለጥኮ ግን ነትን ኣውል ስዕድ የድንቆ ዝበለው ጉዳይ ንሕር ኮይኑ ኣነ ብጣዕሚ ዝሕዝነኒ ማለት ክሳብ ክንደየናይ ዝኣክሊና ማለት ታይ የድንቆ ማለት ንዑስ የድንቆ ይኮነን ፐርሰናሊቲ ኣብ ስነ ጥበብ ዘሎ ክእለት የድንቆ ፍለ ቢሉ ስፔሲፊክ ገይሩ ዘድንቆሉ ክእለት ጸርሒ ይጸውዑ ስነ ጥበባዊ ክእለቱ ኣይተድንቆ ኢልካ ኣብቲ ማሕበራዊ ሚድያ ተጽዕንቶ መፍጣር ማለት ኣነ እንታይ ዲ ዝመስለኒ መሲልኩም ነቲ ሓቂ ጎሲኻሲ ሲልካ በቃ በዲልና እንዲ ኣወል ስዕድኮ በዲልና ምንም ዝበደሎ ብቃል ብጸርፊ ብኩሉ በዲሉ ነው እንደው ምሱ ዝውዕሉ እንታይ ዝበሃል ተጻሚዶም ሓቢሮም እንታይ ዝበሃል ዘሳሲዩሲ ኣለው ምሽማዓት ሰባት ስለዚ ንሳቶም ውን ይቅርታ ክሓቱ ዝግብኦም ነይሩ እዚ ቆልዓ እዚ ከዓ ሰሪሕ ከይበልዕ ይቅርታ ክሓተኑ አሜዚንግ በቃ ንሕና ሲልና እንዳተዓዘብና ኢና ንኸይድ ዓለም ኣብዘ ይኸውን ትውልዲ ኣፍዑት ዝበሃል ትውልዲ ኣፍዑት ዝበሃል እዚ ትውልዲ ይኸውን ዝግባእ ትናይ ቀደም ትውልዲ ኣፍዑት ዝብል ዝኾነ ነይሩ ይዝክሮ አንቶም ደቀ ኣፍዑት እንታይ ዓይነት ህዝቢ ማለት እዩ ይቅርታ ንዘይበሃል ይቅርታ የብል ይቅርታ ንዘብል ይቅርታ የብል ይቅርታ ይብለካ ንግርም እስኪ ናይ ዶክተር ጸጋ ዘረባ ንስማዓ ዶክተር ጸጋ ኣብ ትግራይ ወደግ ፈጢርዎ ተባሂሉ ታይዶ ነብል ዕለና ዘነበኩን ኩላትና ኮይ ንሓደ ንኽልተ ኮይ ነበረ ስለዚ ከምቲ ማለት ኢለ ክርኢ ይደልን ግን ድማ ሓንፋሽ ዝኾነ ታራኽ ዋጽክ በቃ ዚሲ ዓገብ ኣይባሃልን ኣይንቕበሎም ዝብል እስ ቲቢኤስ ዝኣክለብ ልዕሊ ቲቢኤስ ንኣብነት ከምዚ ስጉምቲ ክትወስዲ ወይ ብራኸሾ ብዙሓት ሰባት ተምፀለኹም ብዙሓት ደሞ ዝኾነ ቲክቶክ ጋለሪ የለኹ ማዓት ኤርትራውያን ዝቐንኡሉ ከምዚ ሰብ ኤርትራ ከም ማዓዚ ዝኽሰት
كم يكمز الدمام مصوز كفل خوينا مسنن وينو منا تزارو قال الزول مالتينا لازم هترخزي مخل كان مال تقراوي مقتال مالتينا بزلا قناتس تقراوي كيهلوا مقباري مخنيات بخالي ختبلعي بخالي يزمع عبله مالتي لازم ناي ودي سب زلا زخونه هلونا خرجاج زخل برأسي تحساسباي التحساسبا خلعو ندحر كوينو زماطقه زلعال ندحر كوينو تعصصافيت ندحر كوينكي فطاريت ندحر كوينكي مهازيت ندحر كوينكي زيت وصيو ነገር የለን ጥራሕ ዘይኮነስ ብድሕሪኸን ዝመፁ ብዙሓት ወለዶታት ከመይ ክወፅዎ ከም ዘለዎም እውን ሓቢር ክትቀድኖት ከምዚኣ ያዚኣ ኢምፖርታንት ዝኾነት ነጥብ እያ ነዚኣ ኣይትወሰኸላን ማለት እዚ ማዕርኩ ኣይወስኽን የብሉኻ ሰባት ኣፅብቕ ቢሎም ተፀጊቦም ግርም ናይ ዶክተር ዘረባ ከዓ ከምዚኣ ማዕር ዘይትወስኽ እያ ማለት ንምንታይ ቅንዕቲ ዝኾነት ዘረባ ምሁር ክወፅእ ተኾይኑ ነፃነት የልዮ ናይ ሓሳብ ነፃ ምዃን የልዮ ሓሳቡ ክገልጽ የልዮ ኣየናይ ዓቕሚ ተረኺቡ ሲ ኣየናይ ሚድያ ኣየናይ ናይ መንግስቲ መስርሕ ደሂቡኒ እዩ ዝኾነ ነገር ንክዛረብ ኣነ ኣይ በዓለይ ቦቲን ኢለስ ገዛእኹ ገይረ እንደዛረብ ዘለኹ ኣንዑ መስካ ዓፊንካ ዲኻ መከራኸተር ክበኒ ማለት እዩ ሰሪሕ ከይበልዕ ዋላ ቦቲን እናመፅኻ ደድሕረ እንታይ ዳ መኽዘልካ ደሊኻ ቢሮ ኩላና ቢሮ ሒዝና ንሓሱ ግዴታ ኤኒዌይስ ናይ ሎማ ዓንቲ ቪድዮ ጽቡቕ ነይሩ ነዚ መስል ክሳብ መወዳእታ መደብ ተኸታተልኩሞ ሓንቲ ዘላትን ለበዋን ምኽርን ከምዚ ሓቂ ዝበሃሎ ሓቂ ሓሶት ዝበሃሎ ሓሶት ንልመድ ካብዚ እንተዚ ወፂና ግን ነንበዓልትና ክንሽውድና ንኽእል ኣካልና ወይና ክንሽውድ ንኽእል እምበር ዝመፅእ ካልእ ለውጢ ይህሉን እዩ ሓቂ ድማ ከም ሓቅነቱ ኣኽቢርና ንቀበሎ ሓሶት ከም ሓሶት መን ተዛረቦ ብዘይገድስ ፎን በሎ ንፈንፍኖ ማለት እዩ ስለዚ እዚ ንኸውን ድሕር ኮይኑ ኣብ ከምዚ ዓይነት ናይ ጽቡቕ ዝኾነ ርድኢት ዘለዎም ሚድያታት እንድሕር ዳልዮም ንኣብነት ከም በዓል ሽደን ሪኣክትስ ዋን ዝኣመሰሉ ደግፍዎ ሳብስክራይብ ምግባር እዩ ላይክ ምግባር እዩ ካልእ ነገር ሓሶት ዝነገረኩም ናምፃኹም ከዓ ክትድግፉ ትኽእሉ ኢኹም ንስኻ ምርጫ ፐርሰናል ፕሪፈረንስ እዩ ዝበሃል እዚ ከም ደስ ዝበለኩም ግን ኣነ እቲ ዝሓሸ ነገር ዘቕርብ ሰብ ምድጋፍ ይግብኦ እዩ ዝብል ሓሳብ ስለ ዘለኒ ኣብ ክሪኤቲቭ ቲክቶክ ክሪኤቲቭ ኣዋርድ ከዓ ኣለዎ ማለት እዩ ብዙሓት ደስ ዝብሉ ቆልዑታት ኣለዉ እዮም ካብኣቶም ከዓ ምረፁ ኣነ እኳ ኣብ ቲክቶክ ስለ ዘይነጥፍ ማለት እዩ ምረፁ ነው ይብልኒ ዩቲዩብ ክሪኤቲቭ ኣዋርድ እንድሕር ዳ መፅኡ ሽዑ ንበይኖም በቃ ሲኢሎም ጽቡቕ ሽም ዝመሃዙ ኢልና ክንመፂና ሽዑ ትመርፅና ኢኹም ማለት የርግፀኛ ሳብስክራይብ ናግበርኩም ኪልሎም ቅነይ ውድ ላይት ንሓና ሕድርታ ሓዋተይ ማለት እዩ